سلام سلام كورات تخطاتلتي لمون كم تلمود بولسنا هند فيلم حزنا لكم مسئنا لنا قد من مجمرنا قن نز چانال سابسكرايب كومون لايك بمبار سعبوني ناي فيلمنا تاريخ تجمر انجليزاويان عابي خفال هندوري روم عابز تقوص أرلو جزايو عمود أتادما بصنعات نابتا استخلاخلتا كتما رابور كساب زبوصحو نزي تاريخ نمفلات نابتا ختمان خيدمو نتجزاي أزنبرة ميرزان ريو ميرزا نقوالو زفيرا كمبوعا عباي نقست نختقون كميجيرا بخراخ تكلاخل كمزلوا انت مهران رئي أبوعا بفتحاون نزأمن سو كل زفوتون ينيرو أسلام زبال حد ودت رأي كمزلوا نردا اتحلاوي أدما لكع خمقوالو جيرو زفوتوا أزاري بهال سبيت ميرزا بچنك أتقداوان تقعت ودا مس أزاد مسكده قساب حج خمزي تملست نقرمو نعوت وقصو يخون بر أزاد عوي تواقع يخون بر أسلام جنا دخم هتسانيو ميرزاون ازودايو لكع خمبو تبع خقوري قبا شعون من انتا نقوس قووني بلا ميرزا نابتهم سبات وريدو خمزي بلوم اتهم قلعو أبزلا أكوهم عمام ايتمولسون زلو كاب قرويت جزاتون دقف من انت خمسوية لإخيام نيرة جنا قساب حجي تمولسون سلازي صباح نقوه ملء سراوي تدالو اتناقر انتاي كم زخونة هنري كن كايدنان تبلوم حدا سبعي نعم ساينتاي كم زخونة كترئي بلومو حزوه خيد اتنا انجليز ازازي كلايب مسوot تادراتونا مصاي رخوو بحبار كزرارو يقمطو اب عين ميرزاغنا صلئ بقلص يرأ مخنياتو ناي ግዛት محدرا خدرادر امبر نخالئ ايكونن كم لمادون ام بمسبولو كلايب ناي ودو اسلام زنبره مصحف يوصو امو زصحفو حيدت ناي قني صحفات ينبولو شو ميرزا بدنقاصه تسيو سيفو صيو قوتلو يبل مخنيات برقص ودو خمس قتله سلازفلطه كلايب جنا حنسا ترغاغا كل نجار كفتح يلو ناب تحت تأمت يبلو كتأمت كله دما ودو أسلام بهوت كله عبي مدفع عسير مويرئي سلازن كلايب إيد كان مهاب وطعي كال مرجعي نبرون نايت جزات ملك قوون يفرمولو نسون اب تحت انجليزاوያን ዝተትሓዝዎ ወታደራቱን ይሰዓሩ ሚርዛውን ዝደለኻ ይወሰድ ወደግና ለቀቀለ ይብሎ ክላይብ ግና ንሰባቱ ነትመድፍዕ ክትኩስዎ ትእዛዝ ይህቦም ኣስላምውን በትመድፍዕ ነቲጉ ክመውት ከሎ ይርኢ እዚ ድማ ነብኡ ብጣዕሚ ይዕብዶ سيفو مزيزون كواغا ايتس انجليزاوان تداليم سلازنورو نسوبيتو توكيسوم يقتلوا كلايب ون شغوت نام ميرزا نصاصيرو يتكسلمو لبو يوقعو منقسقاسي انون اب قدمي يموت مزز رأيت قالو زفيرا النابقيت نكلايب نمقتال سيفات العلمو كتقتلو تفتن قناخا خمقات ام خوينو قتقتلو يكالتن سلازي كقتلا شقوت يوتصمو عبتا ساعتتي اقنا اتجيقنا ازال يمتص نوتم قداموت كل تسبات بسيف يقتلمو مسارحي اوتصيو كلايب كي قتلا خلو شقوت كاب ايديو دقلو اتوم ناي هندو وتادرات نازات مصر ايوو ازازيوم سلستملسه يتباوعو اب لعل انجليزاوان ون متقعتي جمرو اتان اشقالو زفيرا بقلل طافنا قويت كاب تحاصور تزلل مسون افرس تديب ناب دحريت النات امتت رئيس ابوها بحزن زرأيتلو ناي موداتا غزي يونيرو فيلمنا دحر 10 عامات ترئنا ناي انجليز على باس تخدنو بزمن قد زحلف زخونه ناي نقد تقعزاي قرص زوسدو هنداوያን نرئي زمله استباله دما هنداوያን بزملك عزي كتاللوم يخليو اتوم ناي نقد تقعز تخلوم بزي منم ገንዘብ كم زحلف يقبر اتيناتهم تقعز مرحي بو يقرممو مسانا نعايبلو بحق دما مساعتهم يخيد حقوسون يخون نوتم سبات من تخزناقعو موسيقى هتصاوتلهم يوسن بمسارحي اون تصاوتلهم ابتو وانتي ناي منقد شفاتو كم زموص يرئي نزتو قعزايزي ام متصاوديان مؤتاوي نيرو اتم زبوزحو يعرختو ملكت هبوم نوتم تقعز تخلهم ون يسرقوهم بوري كم استسمع معوون جنزب هبو نسو تقعزتي يمص توم سوات يسرقو ملاح دما جامي يوسد زي يسرحهم كوينو جنا ناتملس قلو انجليز مصيام يتقعوهم ملادما كابتن انجليز ازازي جنزب نموساديلو او لعليهم زحبره نسو خويني صنح مساعتاتهم ون كويني صنح زخونه ربح بزلو بوتا ملاح الو نعو قداماي نجر جنزب يو اتنا انجليز ازازي نتنا انجليز ازازون انا خيد يبلو تازازون انت ميتي ناي منقد شفاتهم صخلنا ميترو بيقن بكاينا يبلوم ملاحون كمي غويتاي نساتهم كو ابزو خونه بوتا خلتمي تروبي يم يبلوم
ተሓደግና ኣይፋልም ሚእቲ እዮም ይብሎ እዚ መወዳእታ ቃለይ ይብሎ ንሱ እውን ከምዚ ይኹን ኣነኮ ዓባየ ንምቕባር ገንዘብ ስለዝወሓደኒ ክትበኒ ሓጊዘካ እምበር ካልእ ኣይኮነን ኢሉ ኣብ ቅድሚኡ ይበኪ ተኣዛዚ እውን ይድንግጽ እሞ ተወሳኺ ገንዘብ ሂቦ እዚ መታለሊ እቲ ገንዘብ ሒዙ ይኸይድ ኣብ ቅድሚ እዚ ዝወድቕ የለን ንሱ ዘየታልሎ ሰብ የለን ብኻልእ ገጽ ድማ ኣብ ሓንቲ መርከብ ዓብዪ ሓወልቲ ዘለዋ ንኸይድ እቲ ሓወልቲ ብጣዕሚ ዘድንቕ ኮይኑ ይርአ ምኽንያቱ ናይ ወታደራት እዩ ምስኦም ድማ መራሒኦም ኣዛድ ኣሎ ግናኸ እዚ ሓወልቲ ነበረን እታ እናመፀት ዝነበረት መርከብ ንምድንጋጽ ዝተቐመጠ ሜላ እምበር ምኽንያቱ እታ መርከብ ናይ እንግሊዝያ ነይራ እቲ ማይ እውን መልክዖ ርኢ እዩ ኣብቲ እዋን ንዘፊራ ንሪኣ ኣብታ ናይ እንግሊዝ መርከብ ማንቲክ ትትኩሰሉ ኣዛድ መጥቃዕቲ ይጅምር ናብ መርከብ እውን ይኣቱ ኣብዚ ቦታ እዚ እቲ ውግእ ይጅምር ዘፊራ ካብቲ ገመድ ተንጠልጢላ ናብታ መርከብ ትወርድ ካብኣቶም እውን ብዙሓት ትቐትል እቶም ወታደራት ኩሎም ነታ መርከብ ንምውሳድ መጥቃዕቲ ይጅምሩ ኣዛድ ኣብ ልዕሊ እንግሊዛውያን ንምትኳስ መድፍዕ ክጥቀም ይጅምር ዕርዶም እውን የፍርሶ ኣብ መወዳእታ እውን ክቆጻጸርዋ ይኽእሉ እዚ ዝፈለጠ ሱልጣን ራም እውን ኣዛድ ዕግርግር ብምፍጣሩ ንክላይብን ሰባቱን ብምጭናቁ እናተበሳጨወ እዩ ራም በጃኻ መሳርሒታት ጥራይ ሃበኒ ኣነ ክውድኦም እየ ይብሎ እቲ ሓደ ዝደልዮ መሳርሒ ክህቦ ይስማዕማዕ እቲ ሓጋዚ ግና ተጠንቀቕ ንራም ኣይትእመኖ ምሳና ንኣዛድ ጸልእ እናመሰለ ብሓቂ እቲ መሳርሒ ወሲዱ ንዕኦም እዩ ዝህቦ ይብሎ ክላይብ እውን እንታይ ክገብር ከመይ ገይረ ከውድቆ ይኽእል ይብሎ እቲ ሓጋዚኡ ድማ ካብኡ ወፃኢ ካልእ የለን ንሱ መላህ እዩ እዚ ወዲ ሙሉእ ሃገር ከውዲ ይኽእል እዩ ይብሎ መላህ ኣብ ናይ ኣፍቃሪቱ ሱርያ ሳንዱቕ ውሽጢ ንሪኦ ንሳ እውን በብግዚኡ ስለ ዝጠፍእ ትበኣሶላ ንሱ እውን ዓባየይ ሞይታ እኮ እያ እናቐበርኩዋ ነይረ ይብላ ንሳ ድማ ብጣዕሚ ይሕዝን ንምዃኑ እዛ ዓባይካ ሶኒን ረውዕ እንድያ ትመውት ትብሎ ዓባየይ ሞይታ ክትብለኒ ንሳልሳይ ግዜኻ እዩ እዚ እንታይ ዓይነት ታሪክ እዩ ትብሎ መላህ ግና ቅድሚ ሕጂ ከምዚ ኢለክ ነይረ ምኽንያቱ ልክዕ ንዓባየይ ስለ ትመስል የድናግራኒ እየን ኢሉ የረሳስዓ ብጣዕሚ ከም ዝፈትዋ እውን ይነግራ ግና ኸንሳ ሕጂ ንእንግሊዝ ወፅያ ክስዕስዕ ስለ ዘለዋ ግዜ ይብላን ብሓቂ ድማ ንምንስዕሳዕ ትኸይድ ንሱ እውን ናይ እንግሊዝ ዓለባ ተኸዲኑ ተሓቢኡ ምስኣ ክስዕስዕ ይጅምር ንሳ ግና በብመዓልቱ ብምጥፍኡ ምኽንያት ሕነ ክትፈዲ ትደሊ እሞ እቲ ዊጉ ተውርደሉ ኣብቲ እዋን እቲ እንግሊዛውያን ህንዳዊ ምዃኑ ይፈልጡ ባሎ እውን ክሕዞ የደሊ ስለነበረ መፂኡ ብሰንሰለት ተኣሲሩ ኣብ መንበር የቕምጦ ንስኻ እንግሊዛውና መሰልካ ኣብ ልዕሊ 200 ወታደራት ማእኸል ደው ኢልካ ኣለኻ ይብሎ መላህ ድማ ንሓውካ መላህ ኣብ ዝኾነ ነገር ውሽጢ ምቕማጥ ቀሊል እዩ ይብሎ ባሎ እውን ስለዚ ኣብ ሓደ ገዳሲ ጉዳይ እደልየካ ኣለኹ ነቶም ናይ መንገዲ ሸፋቱ ብምሓዝ ስለዚ ሓገዝካና ሕጂ ድማ ነቲ ብጣዕሚ ኣገዳሲ ዝኾነ ሰብ ብምሓዝ ክትሕግዘና ይደሊ ኣለኹ ንሱ እውን ኣዛድ እዩ ይብሎ መላህ ኣዛድ ዝብል ስም ሰምዐ ኣዝዩ ይስንብድ ምኽንያቱ ንሱ ናይቶም ተቓለስቲ መራሒ እዩ ልክዕ ከምቶም ናይ መንገዲ ሸፋቱ ምውዳቕ ብፍጹም ቀሊል ኣይኮነን ባሎ ዝደለኻዮ ክህበካ እየ ይብሎ ኣብቲ እዋን እቲ ብ10,000 ሩቢ ከምኡውን ገዛን ዓብዪ መሬት ንምርካብ ይስማዕማዕ በይኑ ከም ዘይኮነ ሳኒ ዝበሃል ካልእ ሰብ ከም ዘለዎ ንፈልጥ ንሳኒ ኣብ ቤት ማእሰርቲ ውሽጢ ንሪኦ ሓደ ነገር ከም ዝፈልጥ ይስምዖ መላኽ ክሳብ ዝበፅሕ እውን ናይቲ ቤት ማእሰርቲ ሰባት ኩሎም ኣብ ኢድ እንግሊዝ ስለ ዝደርበይዎ ይጸልእዎ እዮም ካብ ንእስነቱ ጀሚሩ ዓርኩ ስለ ዝነበረ ኣሕሊፉ ሂቡን ናብ ቤት ማእሰርቲ ዘእተዎን ንሱ እዩ መላህ ድማ ንስኻኮ ትፈልጥ ኢኻ ምትላል ኣብ ደመ ውሽጢ እዩ ዝውሕዝ እዚ ካብ ዓቕመይ ወፃኢ እዩ ይብሎ ግና ናይ ቀደም ሕደጎ ኣነ ናባኻ ዝመጻኹ ብሓድሽ ነገር እዩ ካብዚ እትወጸሉ ኣብ ቤተ መንግስቲ ትነብረሉ ገንዘብ እትረኽበሉ ዕማም እደልየልካ ኣለኹ ይብሎ እንታይ እቲ ዕማም ብቁልጡፍ ንገረኒ ይብሎ ንኣዛድ ኣብ ኢድ እንግሊዛውያን ክንድርብዮ ኢና ይብሎ ሳኒ ድማ ኣሃ እዝማ ይኸውንን ሓወይ ኣነ ብሂወት ከለኹ ክትቀትለኒ ትደለሊ ኻሪኻ ይብሎ ኣነ በዚ መንገዲ እዚ ብናይ ባዕለ እግሪ ናብ ሞት ክኸይድ የደልን ይብሎ መላህ ግና ማእገሩ እናደረዘ ከእምኑ ይኽእል እቲ ዕማም እውን ክዳለውን ካብ ቤት ማእሰርትን የውፅኦ ኣብቲ ናይ እንግሊዛውያን ናይ ወይኒ በርሚል ውሽጢ እውን ተሓዊኦም ይምልጡ ናብ ማእኸል ባሕሪ እውን ይወፅሑ ኣብኡ እውን ንኣዛድ ይረኽብዎ ግናኸ ኣብዚ ሰዓት ሓደ ዝተፈለየ ድምፂ ይስማዕ መላህ ነቲ መጋረጃ ከፍቶ ከሎ ውሑዳት ዝተኣሰሩ ሂንዳውያን ምስኣቶም ክመውት ዘለዎ ህፃን ወዲ ይረክብ
መላህ ምእንቲ ክሰቲ ማይ ይህቦ ግናኸ ሓደ እንግሊዛዊ ወታደር ይሪኦሞ ንኽልቲኦም ይሕዞም ኣብ ውሽጢ ክድብሩ እዮም እውን ይዳሎ መላህ እውን እዳው ንላዕሊ ውፅኡ ምስ መራሕ ክምባሎ ተዘራረብ ኣነ ናቱ ሰብ እየ ይብሎ ንሱ ግና ከኣምኖ ይከኣለን ሽዑ ክጥሕለው ዝቐረብሉ ሰዓት ካብ ናይ ኣዛድ መድፍዕ ዝተተኮሰ ኣብታ መርከብ ይዓርፍ እሞ ነቲ ሻራ የፍርሶ ናይ ኣዛድ መርከብ ናይ እንግሊዛውያን መርከብ እናቐረበት ብሓይሊ እናተኮሰት ተቃጽላ ብጽቡቕ ተሓሲቡሉ ዝነበረ ውግእ እውን ይጅምር ንሱን ወታደራቱን ናብታ መርከብ ይወርዱ ኣብ ልዕሊኦም እውን ክቐትልዎም ይጅምሩ ኣብታ ቅጽበት እቲኣ መላህ ይሪኦ ይኹን እምበር ንዑ እናደለየ እንተነበረ ንሱ ባዕሉ ብናይ ባዕሉ እግሪ መጺሉ እዚ ናቱ እምነት ንምርካብ ሓደ ሓሳብ ይመጸሉ መላህ ሰይፉ መዚዙ ኣብ ናይ እንግሊዝ ወታደራት ክገጥመሎም ይጅምር ከምኡውን ሓቀኛ ሂንዳዊ ምዃኑ ንምርኣይ ንኣዛድ ይከላኸለሉ ኣብቲ እዋን ዘፊራ ብሰይፍ እናቆረፀት ነቶም ወታደራት ናብ ታሕቲ ትወርድ እሞ ነዛ መልክዐኛ ዘፊራ እናረኣየ ኣብቶም ሰባት እውን እናቐተለ ይቕጽል ብመልክዓን ብሓይላን እውን ኣዝዩ ይግረም ኣብታ ሰዓት እቲኣ ሓደ እንግሊዛዊ ወታደር መሳርሒ ኣውፅኡ ናብ ልዕሊኦም ክትኩስ ከሎ መላህ ይሪኦሞ ጎዩ ከምልጥ እንትፍትን እታ ጥይት ኣብ ክንዲ ዘፊራ ኣብ ነብሱ ተዓልብ እሞ ሽዑ ይወድቕ ዘፊራ ድማ ነቲ ወታደር ብማንቲክ ትቆትሎ መላህ ንዓኣ ኢሉ ዝሞተ መሲልዋ ምስ ረኣየቶ ብጣዕሚ ተሓዝን ድሕሪ 4 መዓልታት ድማ ይበራበር ዓርኩ እውን ከምዚ ይብሎ ኣነኮ ንስኻ ሃገር ዝፈቱ ጅግናን እንግሊዛውያን ጸልእ ጅግና ምዃንካ ምነገርክዎም ነይረ ግና ሕጂ ምንም ኣብ ዘይበጽሑ ቦታ ኢና ኣብ ናይ ኣዛድ መሕብእ ዘለና ይብሎ መላህ እውን ነቲ ማንም ክወጽሕ ዘይኽእል መሕብኢ ንምርኣይ ናብ ደገ ይወፅእ እቲ መሕብኢ ኣብ ውሽጢ በዓቲ ዘሎን ብጣዕሚ ዘድንቕ ቦታን እዩ ኣብ ማእኸል እቲ በዓቲ እውን ብዙሓት ሰባት ተናዲዶም ከቢቦም ይጽበይዎ ኣዛድ ኣብ መንጎኦም ዘለው ሓደ ኸዳዕ ንምቕታል ክጽበይ ረኽቦ እቲ ኸዳዕ እውን ምእንቲ ክምሕሮ ልክዕ ከም ወዲ ክሪኦን ይልምኖ ኣዛድ ግና እቶም ሰለስተ ሞይቶም ንሞቶም ምኽንያት ድማ ንስኻ ኢኻ ምስ ክላይብ ስለ ዝተሓባበርካ ዓርስኻ ስለ ሸጥካ ስለዚ ዳዕኻንን ይብሎ ሽዑ ሰይፎ ልዒሉ ነቲ ኸዳዕ ይቆትሎ ኣብ ሰዓት መላህ ኣብቲ ቀዳማይ መዓልቲ ጀሚሩ ዝፈለጣ ናይ ከዳዕ መቕጻዕቲ እዚኣ እያ ሚስጥሩ እንተተቃሊዑ ናቱ ዕጫ እውን እዚኣ ከም ትኸውን ፈሊጡ ኣሎ ሽዑ ኣዛድ ናብ መላህ መጺኡ ንዛህራ ስለ ዘድሓነሉ የመስግኖ ናብ ገዝኡ ምእንቲ ክምለስ እውን ናይ ገንዘብ ሽልማት ሂቦ ኮይኑ ግና መላህ ሰይፉ መዚዙ ኣብ እግሪ ኣዛድ ይንበርካኽ ሙሱ ምእንቲ ኸጽንሖ እውን ይልምኖ ምኽንያቱ ናይ ባርነት ውርደት ሰልቺዎ እዩ መወዳእቱ እውን ኣብ ኢድ እንግሊዛውያን ከም ዝኸውን ስለ ዝፈለጠ ንሳኻትኩም ተዋጋእኹ እውን ይደለለኹ ይብሎ ኣዛድ እውን ሕራይ ንስኻ ጅግና ምዃንካ የፍልጥ እዩ እዚ ኻራሓዞ ይብሎ ካብ ሕጂ ዓርስኻ ኻባና ሓደ ከም ዝኾንካ ኣውፀሮ እንትብሎ ሽዑ መላህ ኣብ ልዕሊ ኣዛድ ፍሽኽ ይብል ካብኣቶም እውን ሓደ ከም ዝኾነ ይኣምኑ ብለይቲ ዘፊራ ኩሉ ግዜ ካብ ዘይፍለያ ሕማቕ ሕልሚ ትበራበር ንሱ እውን ናይ ስራኣ ሞት እዩ ብጣዕሚ ፈሪሓ ኸላ ቀደም ናይ ኣቦኣ ሓላዊ ዝነበረን ሕጂ ከም ኣቦኣ ትሪኦን ኣዛድ ይመጽእ ንሱ እውን ኣቦኸ ከም ዝኣዘዘኒ ሙሉእ ህይወተይ ንዓኽ ብምሕላው ክነብር እየ የብላ ንጽባሒቱ መላህ ዶብ ንምፍላጥ ነቲ ቦታ እናተዓዘበ ከሎ ንሪኦ ከይሓሰቦ እውን ኣብ ናይ ዘፊራ መጻወድያ ውሽጢ ይወድቕ ንሳ እውን ኣነ ብልዕሊኻ እምነት የብለይን ትብሎ ንሱ ግና ኣነ ግን ብኣኺ ተኣማመን እየ ይብላ ስልጣን ደልዩ ኸታልላ ናብኣ ክቐርብ ይፈትን ንሱ ከምልጥ ክፍትን ከሎ ዝተፈጥረ ኣጋጣሚ እምበር ህይወታ ዘድሕነላ መሲልዋ ነይሩ ሽዑ ፍሽኽ እናበለት ገዲፋቶ ትኸይድ ንሱ ድማ ኣብ ዕድሚኡ ብጣዕሚ ከበድቲ ልምምዳት ናብ ዝገብር ናብ ኣዛድ ይኸይድ ኣዛድ ዓበይቲ እማን እናልዓለ እናረሃፀ እንትለማመድ ይሪኦ ነቶም ውግኣት እውን ክቕጽል ምእንቲ ዋላ ዕድሚኡ እንተደፍአ እዚ ይገብር ብዛዕባ እዚ ዝገብሮ ዘሎ ከምዚ ይብሎ ወደይ ህይወት ዕድል እትህበካ ሓንቲ ግዜ ጥራይ እያ ወይ ከም ሰብኣይ ትነብር ወይ ከም ፈራሕ ትመውት ኣነ ድማ ንስኻ ከም ሰብኣይ ክትነብር ካብ ባርነት ነፃ ክትወፅእ እትደሊ ይመስለኒ ይብሎ መላህ እውን ርእሱ ደፊኡ ብሓሳብ ይወሓጥ ምኽንያቱ ክኸድዖም ሓሲቡ ነይሩ ሕጂ ግና ሓሳቡ ደጊሙ የሰላስል ኣሎ ክምህሮን የማናይ ኢዱን ክገብሮን እውን ምስኡ ክለማመድ ይጅምር ኣዛድና መላህ ብመርከብ ገይሮም ናብ ዘይፈልጦ ቦታ ጉዕዞ ይጅምሩ መላህ እውን ናበይና ኸዱ ከም ዘለዉ ይሓቶ ኣዛድ ድማ ራም ዝበሃል መራሒ ዘለታ ከተማ ከም ዘላ ይፍልጦ ንሱ እውን
بمسطر بمسارح يحجزنا أيو مانم جنا أيفولتونيو يبلو شعو عرسهم حبيهم نابتاج زاتياتو ملا حدث ما الناس تيخلو بجامور يلليو نسون بالو مخاني فلت بالون أنا نابز مسأخلو أبرام إمنا سلا زيبلين نعو خسلليه نمخان نسخة عزال رخيب كايدو ويس جنا يبلو ملا الناس حق نبالو خو حدي فتن كم زون يبلو جنا رخيبو يويه نسو جنا حجي مساعي زلو ناو خمر حكاية نسخة دما خد حزويخا أنا جنا خيد اللنيلهم كلت يوم يسمع معو شعو ملا نبا عزال قوي خيدمو إنجليزاويان كم زموتون أبزبوتا خمزلون يفلطو رامجنا بسلام كوصام كم زغلي الرقاقص اللهم بسلام انت خونون معصي عصوم رام سيفو مزيزو مس وتادرات انجليز ناوغي اتو موداتو غنا اب ايدوم يموت اتوم زترفو وتادرات نازاد نمحاز ناب وشتي اتو شو عزاد اتخدع ملاه مخانير دومو بخندشيت كان ملاه يبلو ملاهون 10 شهر بي نني ازاد هيوت بتعمين اشتاي يبلو ازادون كقتله وسن مسارح زيول مقتال جنا سلازي يحقسو مسارح يهبو كل يومون كقطم يجمرو ازاد انجليزاوان كطفونا يمزدولي يبلو ملاهجنا زترف هيوتو ببارنت منبارو نعو منم كم زي مسلو ينقرو شعون اتباسنا قصله امونقو بارعي لعلمو ملا سيفو من الزاورة أب أير يزلل كافت زي تتصبي وصاي حيال كوينو يتصنح كمون أب لعلو يوم زلو ني أزاد حيلتات كتصورو يتجمر شعو هاندبت عنص ايتي سبرمو أزاد تنشراتيتو نافتحو خو ودق مسبلة ملاهجنا بيدو حزي يدحنو شعون كم زيبلو ازي كم نايف ارمجلس غيركا اوصرو انا كتافف قدلي نسخاون بقلت افت فايبلو ازادغنا احواتنا خيموتو كنوصح لهم يغبا يبلو كاب نسنتا جميرو حلاوي اسلز نبره بزعبا زفيرا حدرا يبلو ناي نغوس ميرزا خطاب ون يبو قالو من انت خلوا زتوبابو خطاب لومي ناب ايد ملاحت محلالف حجي ناي زفيرا حلوا ابو خوينو ازاد نافتا مركو انفت اناتو غعزي خيد أبتم سبع زول متقعتون أتو كبل بينو أطفي خانة متفاع عمام يوسد زفيرة أما أخل كوينات بسألات التخيبة إنها تواقعت قبل عليهم سلاز توكسلا زفيرة تغسل شو مالها قبل عليهم توكسو نقال أجزي ونيدحنا كوينقنا بزيق زيزي بدليتو يدحنوا ماله نزفيرة أفرس ديو بغلطافة حيزوا يقالب أفتو وانتي أبو زلا خطاب مسرعيت أبو أزنقرا ني أزال كتاب مخانات رئي زفيراون ناب دحر الزيرا اتا مركب كتندر كلان أزادون أبلو علي أخوينو نابتانا إنجليزيوان مركب ناتوت ريو حجي نعا أنا محلاو عمام أب إيد مالا خوينو اللو ني أزال مركب دما نينا إنجليز مركب قجا بلعلت فند كلت يوم ونملتو أزاد دما يموت بارتو تخنم تسألكم لايك كمون سابسكرايب مقبارا يترسعوم أبقى تسأل خسام الرخب يغني لنا